ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ ዓርቢ 7 ሚያዝያ ሰዓት 9 ዝተዳለወ ዜና መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ዓለማዊ መዓልቲ ጥዕና፣ ጥዕና ንኹሉ ዝብል ቴማ ብደረጃ ሃገር ኣብ ከተማ ኣስመራ ተዘኪራ። ኣብ ዞባ ጋሽ ባርካ ዝርከባ ፕሮጀክታት ሕርሻዊ ልምዓት ኣብ ማሕበረ ቁጠባዊ መነባብሮ ህዝቢ ኣስተዋጽኦ ይገብራ ኣለዋ። ኣብ ንኡስ ዞባ ኣቑርደት ተሳታፍነት ኣብ ቅድመ ትምህርቲ ዝምስገን ለውጢ ኣርእዩ። ኣብ ዜናታት ወጻኢ፣ ኣሜሪካ ኣብ ኣፍጋኒስታን ኣብ ጉዳይ ምስሓብ ሰራዊታ ዘጋጠማ ፍሽለት ብሰንኪ ጉድለት ስለያዊ ስራሕ ምንባሩ ተገሊጹ። ሩስያን ቱርክን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። ቻይና ናብ ከባቢ ደሴት ታይዋን ተወሰኽቲ መራኽብን ነፈርቲ ውግእን ከም ዝለኣኸት ተሓቢሩ። ዝርዝር ዜና። ካብ 1948 ክዝከር ዝጀመረት ዓለማዊ መዓልቲ ጥዕና ብደረጃ ሃገር ሎሚ ንመበል 27 ግዜ ኣብ ኣስመራ ተዘኪራ። ጋዜጠኛ በርሀ ኣስፍሃ ብመልክዕ ጸብጻብ ዘዳሎ ትሕዝቶ ኣዲብ ዓብዱ ከቕርቦ እዩ። 7 ሚያዝያ ዓለማዊ መዓልቲ ጥዕና፣ ጥዕና ንኹሉ ብዝብል ቴማ ብደረጃ ሃገር ኣብ ኣስመራ ኣዳራሽ ሃኮሴኤ ተዘኪራ። ኣብቲ ሚኒስትራትን ሓለፍቲ ትካላት ውድብ ሕቡራት ሃገራት ኣብ ኤርትራን ዝተረኽብሉ መሰናድኦ፣ ሚኒስተር ጥዕና ኣሚና ኑር ሑሴን፣ ኤርትራ ኣብ ጽላት ጥዕና ንዘመዝገበቶ ዓቢ ገስጋስ ብዝምልከት ኣብ ዝሃበቶ መብርሂ፣ ኤርትራ ምክልኻልን ምፍዋስን ሕማማት፣ ከምኡ'ውን መደባት ክታበትን ምግታእ ሞት ህጻናትን ኣዴታትን ንዘመዝገበቶ ዓበይቲ ዓወታት ብምጥቃስ፣ ኣብ ምስማር ሸቶታት ምዕባለ ሚሌንዩም ዝተረኽበ ውጽኢትን ኣብ ሸቶታት ዘላቒ ልምዓት ዝረአ ዘሎ ዝምስገን ገስጋስን መርኣያ ከምዝኾነ ኣብሪሃ። ንኣወሃሃዲ ትካላት ውድብ ሕቡራት ሃገራት ኣብ ኤርትራ ወኪሉ ቃል ዘስምዐ ሚስተር ቪንሰንት ኦሞጋ ብወገኑ፣ ኣብቲ ጽምብል ላዕለዎት ሰብ መዚ መንግስቲ ምስታፎም መርኣያ ናይቲ ኣብ መዳይ ጥዕና ዘሎ ልዑል ተገዳስነት ከም ዝኾነ ብምጥቃስ፣ ኤርትራ ኣብ ሸቶታት ዘላቒ ልምዓት እውን ኣገዳሲ ውጽኢት ከም እተመዝግብ ጽኑዕ እምነቱ ገሊጹ። ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ማርቲን ኦቨርጆ ድማ፣ ጽላት ጥዕና ኤርትራ ብምምዕባል ንዜጋታት ዝወሃብ ኣገልግሎት ክብ ንምባል፣ መንግስቲ፣ መሻርኽትን ሕብረተሰብን ዘካይድዎ ዘለዉ ውሁድ ጻዕሪ ብምምስጋን፣ ኣብዚ ዘተባብዕ ሃዋሁ ምስርሑ ሓበን ከም ዝስምዖ ሓቢሩ። እቲ መደብ ነቲ ቴማ ብዘንጸባርቕ ባህላዊ መሰናድኦታት ደሚቑ ነይሩ። ኣብ ሃገርና ልዕሊ 60 ሚእታዊት ካብ ዜጋታት ካብ 5 ኪሎ ሜትር ኣብ ዘይርሕቕ ኣገልግሎት ጥዕና ክረኽቡ በቒዖም ከም ዘለዉ ሰነዳት ሚኒስትሪ ጥዕና የነጽር። ዓለማዊ መዓልቲ ጥዕና ብደረጃ ዓለም ንመበል 75፣ ብደረጃ ኤርትራ ድማ ንመበል 27 ግዜኣ እያ ተዘኪራ። ናብ ካልእ ዜና ምስ ንሰግር፣ ኣብ ዞባ ጋሽ ባርካ ዝርከባ ፕሮጀክታት ሕርሻዊ ልምዓት ኣብ ማሕበረ ቁጠባዊ መነባብሮ ህዝቢ ኣስተዋጽኦ ይገብራ ከም ዘለዋ ተገሊጹ። ወኪል ኤሪና ኣካል መብራህቱ ዘዳለዎ ጸብጻብ ኣርሴማ ኣስመሮም። ኣብ ዝተፈላለየ ከባቢታት ዞባ ጋሽ ባርካ ዝሰላሰል ዘሎ ሕርሻዊ ልምዓት ንነበርቲ ቀዋምን ግዝያውን ዕድላት ሽቕለት ብምፍጣርን ባይታ ምስግጋር ፍልጠት ብምዃንን ማሕበረ ቁጠባዊ ጸገማቶም ኣብ ምቅላል ኣስተዋጽኦ ይገብር ኣሎ። ብፍላይ ኣብቲ ጻዕቂ ፕሮጀክታት ዘለዎ ሕርሻታት ደቡባውን ሰሜናውን ምዕራብ ብርክት ዝበሉ ዜጋታት ዕድላት ስራሕ ረኺቦም ኣብ ርእሲ ምውሓስ ምንጪ ቁጠባዊ እቶቶም ናይ ስራሕ ልምዲ ከማዕብሉ ክኢሎም ከም ዘለዉ ኣካየድቲ ናይተን ፕሮጀክትታትን ኣመሓደርቲ ንኡስ ዞባታትን ገሊጾም። ሕርሻታት ከታይን ገርሰትን ንነበርቲ ገርሰት፣ ኣክለላትን ቃጨሮን፣ ሕርሻታት ዓሊግድር፣ ፋንኮራዊን ዓዲ ዑመርን ንነበርቲ እንጅሓይ፣ ተሰነይ፣ ዓዲ ሽቡሉን ዓሊግድርን፣ ሕርሻታት ኣለቡ፣ ፋንኮ ጽምኡን ዓዲ ዑመርን፣ ከምኡውን ፋብሪካ ባናቶም ንነበርቲ ኣለቡ፣ ፌስኮን ጉርሱብን፣ ሕርሻ ከርከበት ንነበርቲ ኣመላይት፣ ሕርሻ ኣፊምቦል ድማ ንነበርቲ ኣፊምቦል ፈጢረንኦ ብዘለዋ ምቹእ ባይታ፣ ብድምር ኣስታት 3000 ዜጋታት ብቐዋምነት ናይ ስራሕ ዕድል ረኺቦም ከም ዘለዉ ክፍለጥ ተኻኢሉ ኣሎ። ኣካየዲ ስራሕ ሕርሻታት ደቡባዊ ምዕራብ ኣቶ ሓይለዝጊ ሃብተ ኣብ ዝሃቦ ሓበሬታ፣ ቀንዲ ዕላማ ናይቲ ብመንግስቲ ዝእለ ሕርሻታት ህዝቢ ዝጥቀመሉን ብህዝቢ ዝካየድን ንምግባሩ ምዃኑ ጠቒሱ፣ ብዘይካቲ ቁጠባዊ ረብሕኡ፣ ኣብ ማሕበራውን ባህላውን ህይወት ነበርቲ እውን ዝምስገን ተራ ይጻወት ከም ዘሎ ኣብሪሁ። ንሕና ህዝብን ኣባላትናን ገርና ኢና ንሰርሕ። እዚ ነዊሕ ዓመታት ዝሰርሐ እዩ እዚ ናይ ህዝቢ። ምኽንያቱ ህዝቢ ብእኽልን ብገንዘብን እዩ ዝሰርሕ ብመሰረት መደብ መንግስቲ። ነዚ ህዝቢ እዚ ከዓ ሓደ ብቐረባ ሰሪሑ ዝነብረሉ፣ ካልኣይ ልምዲ ናይ ስራሕ ዘጥርየሉ መንገዲ እዩ። ስለዚ ንዓና ከዓ ነቲ ፕሮጀክትታት ከዓ ዕብየት እዩ። ስለዚ ንሕና ኣብዚ ናይ ህዝቢ፣ ኣነ ካብ 2010 ጀመረ፣ ብጀካ ጉስነትን ናይ ጥሪትን ደድሕሪ ጥሪት ምኻድ ካልእ ብዙሕ ኣፍልጦ ዘይነበሮ፣ ሎሚ ከም ባህሊ እቲ ስራሕ ተሰጋጊሩ እዩ። ኣመሓዳሪ ንኡስ ዞባ ሃይኮታ ኣቶ ሸከዲን ሳልሕን ጸሓፊ ምምሕዳር ከባቢ ኣለቡ ኣቶ በሽር ዓብደልነብን ብወገኖም፣ እቲ ልምዓታዊ መደባት ንነበርቲ ቀዳምነት ምሃቡ ዝምስገን ምዃኑ ብምሕባር፣ ኣብ ኣተሓሳስባኦም ብቐሊል ዘይጥመት ጽልዋ ከም ዝፈጠረ ገሊጾም። ብሓፈሽኡ ነቲ ህዝቢ ይጠቅም እዩ። ምኽንያቱ ጥቕሙ ከዓ እንታይ ክትብሎ፣ ናይ ስራሕ ዕድላት ነቲ ህዝቢ ከፊቱ ክንብሎ ንኽእል ኢና ማለት እዩ። ብፍላይ እዘን ምምሕዳራት ከባቢ ኣለቡ፣ ፌስኮ፣ ግርስብ፣ እዚአን ቀጥታ ምስቲ እንታይ ክትብሎ ትካል ንብሎ ዘለና ምትእስሳር ኣለወን። ምትእስሳር ኣለወን። ሰራሕተኛታት ከዓ ኣለዉ። ኣብዚ ዝብላካ ዘለኹ ሰለስተ ትካላት ሰራሕተኛታት ኣለዉ። እቶም ሰራሕተኛታት ከማን ኩሎም ብድምር ዳርጋ 375 ሸቃሎ ኣለዉ። ካብኦም 160 ደቂ ኣንስትዮ ኣለዋ። ስለዚ ናይ ብሓቂ እቲ ናይ ስራሕ ዕድላት ከፊቱ፣ እቲ ሰብ ናብቲ እንታይ ክትብሎ ሕርሻታት እናሰርሐ ናይ ዕንጋለ ናይ መግቢ ይረክብ ኣሎ ማለት እዩ። ስለዚ ናይ ብሓቂ ነቲ ህዝቢ ጠቒሙ ክብል ይኽእል እየ። ካልእ እተን ደቂ ኣንስትዮ ንገዛ ርእሰን ካብ ገዝአን ወፃ ዘይነበራ ዕድል ናይ ስራሕ ረኪበን ኣብቲ ስራሕ ክሳተፋ ዕድል ተረኪቡ ኣሎ ማለት እዩ። ኣብዚ ምምሕዳር ከባቢ ኣለቡ ኣስታት ሸውዓተ ብሄር እዩ ዘሎ። ብጀካ ረሻይዳን ዓፋርን እዩ ማለት እዩ። ኩሉ ብሄር እዩ ዝሓቁፍ። ኩሉ ብሄር ከዓ ኣብዚ ፋብሪካታት ናይ መንግስቲ ይሰርሕ ኣሎ ማለት እዩ። ክሰርሕ እንከሎ ከዓ ለውጢ ኣብቲ ቁጠባዊ ናብርኦም ኣምፂኡ ኣሎ። ሓላፊ ምክትታል ዓድታት ንኡስ ዞባ ተሰነይ ኣቶ ተስፋ ሚካኤል መንግስተኣብ ብተመሳሳሊ ጽልዋ ናይቲ ፕሮጀክትታት ብእወታ ከም ዝግምገም ብምሕባር፣ ብዝሓየለ መልክዕ ክድፍኣሉ ጸዊዑ። እዘን ፕሮጀክትታት ከዓ ልምዲ ናይ ስራሕ ንኽሕድር እውን ዓቢ ተራ ነይርወን። ውፅኢት ናይቲ ዝኽፈሎ ዘሎ ኣብ ህይወቱ ክሳብ ክንደይ ለውጢ የምፅእ ኣሎ ስለ ዝርኢ እዩ። ናይ ስራሕ ዕድል ዝረኸቡ ነበርቲ ኣብ ዝሃብዎ ርእይቶ፣ ሳላቲ ፕሮጀክትታት ርጉእ ህይወት ይመርሑ ከም ዘለዉ ገሊጾም። ኣብ ንኡስ ዞባ ኣቑርደት ኣብ ኣገዳስነት ቅድመ ትምህርቲ ዝነበረ ኣፍልጦ ክብ እናበለ ብምምፅኡ፣ ተሳታፍነት ተምሃሮ ዝምስገን ዕቤት የመዝግብ ከም ዘሎ ተሓቢሩ። ሱፐርቫይዘር ቅድመ ትምህርቲ መምህር ሓሊማ ሳልሕ ንኤሪና ኣብ ዝሃበቶ ሓበሬታ፣ ቅድሚ 2021 ስሩዕ ኣገልግሎት ቅድመ ትምህርቲ ከም ዘይጸንሐ፣ ኣብዚ እዋን እዚ ግና ብምእኩል ኣገባብ ይካየድ ከም ዘሎ ገሊጻ። ኣብዚ ዓመት እዚ ቁጽሪ ትካላት ቅድመ ትምህርቲ ካብ 8 ናብ 11 ከም ዝወሰኸ፣ ቁጽሪ ተምሃሮ እውን ብ64 ሚእታዊት ክብ ከም ዝበለ ሰነዳት እቲ ንኡስ ዞባ የነጽሩ። እቲ ዝወሃብ ኣገልግሎት ኣብ ሰለስተ ደረጃታት ዝተኸፍለ ምዃኑ ብምጥቃስ ድማ፣ ካብ 4 ክሳብ 6 ዓመት ዝዕድሚኦም ህጻናት ብምቕባልን መሰረታዊ ትምህርቲ ብምስናቕን ናብ መባእታ ይሰጋገሩ ከም ዘለዉ እውን ኣረዲኣ። ሓላፊ ትምህርቲ ኣብቲ ንኡስ ዞባ መምህር ገብረ ሚካኤል ኣልኣዛር ብወገኑ፣ ቅድመ ትምህርቲ መሰረት ስለ ዝኾነ፣ ንቕሓት ሕብረተሰብ ዝብርኸሉን ተጠቃምነት ዝዓብየሉን ባይታ ንምፍጣር ብዕቱብ ይስራሕ ከም ዘሎ ሓቢሩ። ኣብ ንኡስ ዞባ ዓዲ ቀይሕ ብርሰት ኣግራብ ንምግታት ዝካየድ ጻዕሪ ውጽኢት ንኽርከቦ ዝረአ ዘይሕጋዊ ንጥፈታት ምፍሓምን መሸጣ ፈሓምን ዕቱብ ቁጽጽር ክግበረሉ ነበርቲ ጸዊዖም። ካብ ቤት ጽሕፈት በዓል ስልጣን ምቁጽጻር ሃብቲ ገረብን እንስሳ ዘገዳምን ኣቶ ኣሕመዲን መሓመድ ኢስማዒል ንኤሪና ኣብ ዝሃቦ ሓበሬታ፣ እቲ ናይ ምፍሓም ንጥፈታት ኣብ ንኡስ ዞባ ፎሮ፣ ዓድታት ሮብሮብያ፣ ኣይሮማለ፣ ማሕፊድን ሩባ ሓዳስን እናተኻየደ ኣብ ንኡስ ዞባ ዓዲ ቀይሕ ይሽየጥ ስለ ዘሎ፣ ምምሕዳራት ክልቲኡ ንኡስ ዞባታት ተሓባቢረን ክቃለስኦ ኣዘኻኺሩ። ኣብ ውሽጢ ሽዱሽተ ኣዋርሕ ልዕሊ 1500 መሸማዕ ፈሓም ከም ዝተታሕዘ ዝገለጸ ኣቶ ኣሕመዲን፣ ገረብ ተቖሪጹ ምስ ፈሓም ምሓዝ ትርጉም ስለ ዘይብሉ፣ ኩሉ ነባሪ ኣግራቡ ክሕሉን ክከታተልን ተላብዩ። ብዘይካቲ ካብ ንኡስ ዞባ ፎሮ ዝመጽእ ፈሓም ኣብ ንኡስ ዞባ ዓዲ ቀይሕ ዓድታት ሕረት፣ መድግያ፣ ማይሊዕን ወንክብ፣ መኽርም፣ ዓዲ ኻንታን ተመሳሳሊ ተርእዮ ስለ ዘሎ፣ እተን ዓድታት ዕቱብ ሓለዋን ምክትታልን ክገብራ እውን ኣዘኻኺሩ። ኣዘዝቲ ፖሊስ ዞባ ዓንሰባ፣ ንኡስ ዞባ ጊንዳዕን ንኡስ ዞባ ላዕላይ ጋሽን ኣብ ምክልኻል ገበን ዘተኮረ ሴሚናራት ኣብ ሓጋዝ፣ ደማስ፣ ኣውጋሮን ተኾምብያን ኣካይዶም። ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋሚካኤል ንተማሃሮ ቤት ትምህርቲ ሕርሻን ቴክኒክን ሓጋዝ ኣብ ዝገበሮ ሴሚናር፣ ንዕላማታትን ተልእኾን ፖሊስ፣ ሕግን ስነ ምግባርን፣ ሲቪላውን ገበናውን ጉዳያት፣ ብሸለልትነት ዝፍጸሙ ገበናትን ሳዕቤናቶምን፣ ከምኡውን ሳዕቤናት ኣደንዘዝቲ ወልፍታትን ካልእን ዝምልከት ሰፊሕ መብርሂ ሂቡ። ኣዛዚ መደበር ፖሊስ ንኡስ ዞባ ጊንዳዕ ካፒተን ኪዳነ ሃይለ ምስ ነበርቲ ምምሕዳር ከባቢ ደማስ ኣብ ዝገበሮ ብቐንዱ ኣብ ድሕነት ህዝብን ንብረትን ዘተኮረ ርክብ፣ ወለዲ ኣብ ምምእዛን ደቆም ብዝለዓለ ክሰርሑ፣ ሕብረተሰብ ድማ ኣብ ምክልኻል ገበንን ምቅላዕ ገበነኛታትን ምትሕብባሩ ምስ ፖሊስ ከዕዝዝ ተላብዩ። ብተመሳሳሊ ኣዛዚ መደበር ፖሊስ ንኡስ ዞባ ላዕላይ ጋሽ ካፒተን በራኺ ተኽለማርያም ኣብ ኣውጋሮን ተኾምብያን ኣብ ዝሃቦ ኣስተምህሮ፣ ተምሃሮ ብወለድን ዝምልከቶም ኣካላትን ዝወሃቦም ምኽርን ማዕዳን ከተግብሩ፣ ከምኡ እውን ኣብ ምክልኻል ገበናትን በደላትን ብንቕሓት ክሳተፉ ተላብዩ። ትማሊ 6 ሚያዝያ ምሸት ኣብ ከተማ ባረንቱ ኣብ ዝርከብ ዕዳጋ ላኻን ውጽኢቱን ብዘጋጠመ ሓደጋ ባርዕ ኣብ ንብረትን ትካላትን ከቢድ ዕንወት ወሪዱ። በቲ ባርዕ 20 ትካላት ምስ ምሉእ ንብረቱ ከም እተሃሞኸ ዝሓበረ ኣብ መደበር ፖሊስ ባረንቱ ሓላፊ መርመራ ገበን ገብረመስቀል ዑቕባይ፣ ጠንቂ ኣብ መርመራ ከም ዝርከብ ገሊጹ። ኣብ ህይወት ሰብ ዝወረደ ጉድኣት ግን የለን። ነቲ ባርዕ ኣብ ምጥፋእን ናብ ካልእ ከይልሕም ኣብ ምቁጽጻርን ህዝቢ ባረንቱ፣ ኣባላት ሓይልታት ምክልኻልን ፖሊስን ምስ ኣሃዱ መጥፋእቲ ሓዊ ምምሕዳር ከተማ ተዋሂዶም ልዑል ኣስተዋጽኦ ከም ዝገበሩ ወኪል ኤሪና ሓቢሩ። ሓላፊ መርመራ ገበን ገረመስቀል ዑቕባይ ኣብ መወዳእታ፣ ኣብቲ ዞባ ዝበዝሕ ኣባይቲ ብውጽኢት ላኻን ሰዓርን ዝተሰርሐ ብምዃኑ፣ ሕብረተሰብ ኣብ ኣጠቓቕማ ሓዊ ኣዝዩ ጥንቁቕ ክኸውን፣ ኣትከኽቲ ሽጋራ ድማ ሸለልትነት ከወግዱ ተላብዩ። ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪት ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካ ኣብ ኣፍጋኒስታን ኣብ ጉዳይ ምስሓብ ሰራዊታ ዘጋጠማ ፍሽለት ብሰንኪ ጉድለት ስለያዊ ሓበሬታ ምንባሩ መጽናዕታዊ ጸብጻባት ምምሕዳር ፕረዚደንት ጆ ባይደን ሓቢሮም። ማእከል ስለያ ኣሜሪካ ንዓቕሚ ጣሊባን ከምኡ እውን ንድኽመት መንግስቲ ኣፍጋኒስታን ዝምልከት እኹል ሓበሬታ ስለ ዘይነበሮ፣ ኣብ መስርሕ ምስሓብ ሰራዊቱ ከቢድ ጸገማት ከም ዘጋጠሞ እዮም እቶም ጸብጻባት ብተወሳኺ ዝጠቕሱ። በዚ ድማ እቲ ወተሃደራዊ ፍሽለት ኣሜሪካ ካብቲ ኣብ 1975 ኣብ ውግእ ቪየትናም ዘጋጠማ ስዕረት ከም ዘይንእስ ተገሊጹ። ን20 ዓመታት ዝቐጸለ ወተሃደራዊ ወፍሪ ኣሜሪካ ኣብ ኣፍጋኒስታን ኣብ ወርሒ ነሓሰ 2021 ብዓወት ጣሊባን ከም ተዛዘመ ይዝከር። ኣብቲ ካብ 2001 ዝተኻየደ ወፍሪ ኣሜሪካን መሻርኽታን ኣስታት 7500 ዜጋታተን ከም ዝኸሰራን ልዕሊ 2.5 ትሪልዮን ዶላር ከም ዘህለኻን ጸብጻባት የረድኡ። እዚ ጥራይ ዘይኮነ፣ ሰራዊት ኣሜሪካ ልዕሊ 84 ቢልዮን ዶላር ዝዋግኡ ኣጽዋር ራሕሪሑ ካብ ኣፍጋኒስታን ከም ዝወጸ ይጥቀስ። ብዘይካዚ፣ ብሰንኪ እቲ ውግእ ኣማኢት ኣሽሓት ኣፍጋናውያን ክቕተሉ እንከለዉ፣ ሚልዮናት ድማ ተመዛቢሎም። ሳዕቤናት ናይቲ ግዳማዊ ወፍሪ ኣብ ኣፍጋኒስታን ብቐሊሉ ዝሓዊ ከም ዘይመስል እዮም ምስ ኩነታት ኣፍጋኒስታን ቅርበት ዘለዎም ወገናት ዝጠቕሱ። ኣብታ ኤስያዊት ሃገር ዝካየድ ዘሎ ሽበራዊ መጥቃዕትታት ሓድግታት ናይቲ ዘይሕጋዊ ምትእትታው ምዃኑ ይሕበር። ሩስያን ቱርክን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። እዚ ዝተበጽሐ ሚኒስትራት ጉዳያት ወጻኢ ክልቲኤን ሃገራት ሎሚ 7 ሚያዝያ ኣብ ከተማ ኣንካራ ኣብ ዘካየድዎ ርክብ እዩ። ክልቲኦም ሚኒስትራት ኣብ ጉዳይ ኲናት ዩክሬን፣ ብቐንዱ ድማ ኣብ መስርሕ ናይቲ ካብ ዩክሬን ብጸሊም ባሕሪ ዝለኣኽ እኽሊ ኣዕሚቖም ከም እተዘራረቡ ተገሊጹ። በቲ መስመር ሰደድ ስርናይ ንምቕጻል ኣብ ዝሓለፈ ዓመት ዝተበጽሐ ስምምዕ፣ ካብ ዝሓለፈ ወርሒ መጋቢት ን60 መዓልታት ከም እተናውሐ ዝፍለጥ ኮይኑ፣ ቱርኪ ብ120 መዓልታት ክናዋሕ ትጽዕር ከም ዘላ እዩ ዝሕበር። ይኹን እምበር፣ ብትግባረ ናይቲ ስምምዕ ከም ዘይዓገበት ክትገልጽ ዝጸንሐት ሩስያ፣ ነቲ ኣብ መፋርቕ 2022 ዝተበጽሐ ስምምዕ ክትስርዞ ከም እትኽእል ከተጠንቅቕ ጸኒሓ ኣላ። ዝበዝሕ ካብቲ በቲ መስመር ዝለኣኽ ስርናይ ኣብተን ተጸጊመን ዘለዋ ሃገራት ብግቡእ ከም ዘይባጻሕ እዩ ዝግለጽ። ድሕሪ ምውላዕ ኲናት ዩክሬን ኣብ ሓያሎ ሃገራት ሕጽረት መሰረታውያን ጠለባት ህይወት ብሓፈሻ፣ እኽሊ፣ ነዳድን ጋዝን ድማ ብፍላይ ከም ተኸስተ ጸብጻባት የረድኡ። ትማሊ 6 ሚያዝያ ዓርሞሸሽ መርከብ ውግእ ናብ ከባቢ ደሴት ታይዋን ዘጸግዐት ቻይና ሎሚ 7 ሚያዝያ ተወሰኽቲ መራኽብን ነፈርቲ ውግእን ከም ዝለኣኸት ተቓሊሑ። ቻይና ነቲ ፕረዚደንት ደሴት ታይዋን ምስ ኣፈኛ ወከልቲ ህዝቢ ኣሜሪካ ዘካየደቶ ርክብ ተሪር መልሰ ግብሪ ከም እትህበሉ ምሕባራ ዝፍለጥ ኮይኑ፣ እዚ ናብ ከባቢታት እታ ደሴት ተካይዶ ዘላ ወተሃደራዊ ምንቅስቓስ ኣካሉ ምዃኑ ይግለጽ። ፕረዚደንት ደሴት ታይዋን ኣብ ዝሓለፈ ሳልስቲ ኣብ ሎስ ኣንጀለስ ምስ ኣፈኛ ወከልቲ ህዝቢ ኣሜሪካ ኬቨን ማካርቲ ተራኺባ ከም ተዘራረበት ይፍለጥ። ኣፈኛ ወከልቲ ህዝቢ ኣሜሪካ ዝነበረት ናንሲ ፔሎሲ ኣብ ዝሓለፈ ዓመት ናብ ደሴት ታይዋን ዑደት ድሕሪ ምክያዳ፣ ቻይና ምስታ ደሴት ኣብ ዘዳውባ ከባቢታት ኣቐዲማ ካብ ዘካየደቶ ዝዓበየ ወተሃደራዊ ልምምድ ከም ዘካየደት ይዝከር። ኣሜሪካ ኣካል ልኡላዊ ግዝኣት ቻይና ኣብ ዝኾነ ደሴት ታይዋን ተካይዶ ዘላ ቀጻሊ ምትእትታው፣ ነቲ ምስ ቻይና ዝጸንሓ ዘይምቅዳው ካልእ ኣንፈት ከየትሕዞ ስግኣት ኣሎ። ኣሜሪካ ብዝመጽእ ወርሒ ግንቦት ክካየድ ተወጢኑ ኣብ ዘሎ ፕረዚደንታውን ባይታውን ምርጫ ቱርኪ ኢዳ ከተእቱ ትፍትን ከም ዘላ ፕረዚደንት ጣይብ ኤርዶጋን ትማሊ 6 ሚያዝያ ከሲሱ። እዚ ዝተጋውሐ ኣምባሳደር ኣሜሪካ ኣብ ቱርኪ ምስ ቀንዲ መወዳድርቲ ፕረዚደንት ኤርዶጋን ርክብ ድሕሪ ምክያዱ እዩ። እቲ ርክብ ብቐንዱ ኣሜሪካ ምስ ፖሊሲታታ ዝቃዶ ተወዳዳሪ ንምዕዋት ክኸውን ከም ዝኽእል እዮም ተንተንቲ ፖለቲካ ዝእምቱ። ኣሜሪካ ነቶም ቱርኪ ከም ሽበራውያን እትቖጽሮም ኣብ ሶርያ ዝንቀሳቐሱ ዕጡቓት ኩርዳውያን ደገፍ ክትገብር ድሕሪ ምጅማራ፣ ዝምድና ክልቲኤን ሃገራት ከም ዝሻሕከረ ይዝከር። ብዘይካዚ ቱርኪ S-400 ዝተሰምየ ጸረ ሚሳይል ሩስያ ድሕሪ ምሽማታ፣ እቲ ምስ ኣሜሪካ ዝጸንሓ ዘይምቅዳው መሊሱ ከም ዝኸረረ ይፍለጥ። ቀጻልን ዘይሕጋውን ምትእትታው ኣሜሪካ ብውሽጣዊ ጉዳያት ካልኦት ሃገራት ጠንቂ ጸጥታውን ወተሃደራውን ጸገማት ይኸውን ከም ዘሎ ጸብጻባት የረድኡ። ጸጥታዊ ኩነታት ማእከላይ ምብራቕ ኣሰካፊ እናኾነ ኣብ ዝኸደሉ ዘሎ እዋን፣ እስራኤል ናብ ሎሚ 7 ሚያዝያ ኣብ ዘወግሐ ለይቲ ኣብ ልዕሊ ኣብ ሊባኖስን ወሽመጥ ቃዛን ዝርከብ ዒላማታት ደብዳብ ኣካይዳ። እቲ ደብዳብ መልሰ ግብሪ ናይቲ ትማሊ 6 ሚያዝያ ካብ ሊባኖስ ዝተተኮሰላ ሮኬታት ምዃኑ እስራኤል ኣፍሊጣ ኣላ። ንዝበዝሐ ካብቲ ሮኬታት ዒላምኡ ከይወቕዐ ከም ዘበርዓኖ ዝገለጸ ሓይሊ ኣየር እስራኤል፣ ኣብ ልዕሊ ዒላማታት ሊባኖስን ቃዛን ተወሳኺ ደብዳብ ከም ዝካየድ ሓቢሩ ኣሎ። በዚ ድማ ኣብቲ ከባቢ ሓድሽ ወተሃደራዊ ረጽሚ ከይውላዕ ሓያሎ ወገናት ስግኣቶም ይገልጹ ኣለዉ። ኣብ ልዕሊ ዒላማታት እስራኤል ዝተተኮሰ ሮኬታት መልሰ ግብሪ ናይቲ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ቀጻሊ ወተሃደራዊ ተጻብኦታት ምዃኑ እዩ ዝጥቀስ። እዚ ከምዚ ኢሉ እንከሎ፣ ማሕበረሰብ ዓለም ነቲ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ተጻብኦታት ይኹንኖ ኣሎ። እስራኤል ኣብ ዝሓለፈ ሰለስተ ኣዋርሕ ብዘካየደቶ መጥቃዕትታት ዓሰርተታት ፍልስጤማውያን ከም ተቐትሉ ጸብጻባት ይሕብሩ። ናይ መወዳእታ ዜና። ስርሓት ኣሜሪካ ዝኾነት ብላክ ሆክ ዝዓይነታ ሄሊኮፕተር ጃፓን ትማል 6 ሚያዝያ ኣብ ወተሃደራዊ ኮለላ እንከላ ምስ 10 ሰራሕተኛታታ ደሃያ ከም ዝጠፍአ ተቓሊሑ። እታ ወተሃደራዊት ሄሊኮፕተር ኣብ ማያት ጃፓን ተሓምሺሻ ክትከውን ከም እትኽእል እዩ ዝእመት ዘሎ። ቀዳማይ ሚኒስተር ጃፓን ፉሚዮ ኪሺዳ ጉዳያት ንምርዳእ ሰፊሕ ናይ ድሕነት ስርሒት ክካየድ ኣዚዙ ኣሎ። እቲ ሓደጋ ወተሃደራዊ ዓቕማ ንምድንፋዕ ትንቀሳቐስ ኣብ ዘላ ጃፓን ሻቕሎት ፈጢሩ ኣሎ። ዜና ንምዝዛም ኣርእስታት ዜና ክደግመልኩም። ዓለማዊ መዓልቲ ጥዕና፣ ጥዕና ንኹሉ ዝብል ቴማ ብደረጃ ሃገር ኣብ ኣስመራ ተዘኪራ። ኣብ ዞባ ጋሽ ባርካ ዝርከባ ፕሮጀክታት ሕርሻዊ ልምዓት ኣብ ማሕበረ ቁጠባዊ መነባብሮ ህዝቢ ኣስተዋጽኦ ይገብራ ኣለዋ። ኣብ ንኡስ ዞባ ኣቑርደት ተሳታፍነት ኣብ ቅድሚ ትምህርቲ ዝምስገን ለውጢ ኣርእዩ። ኣብ ዜናታት ወጻኢ፣ ኣሜሪካ ኣብ ኣፍጋኒስታን ኣብ ጉዳይ ምስሓብ ሰራዊታ ዘጋጠማ ፍሽለት ብሰንኪ ጉድለት ስለያዊ ስራሕ ምንባሩ ተገሊጹ። ሩስያን ቱርክን ዲፕሎማስያውን ቁጠባውን ዝምድነን ከደንፍዓ ተሰማሚዐን። ቻይና ናብ ከባቢ ደሴት ታይዋን ተወሰኽቲ መራኽብን ነፈርቲ ውግእን ከም ዝለኣኸት ተሓቢሩ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ተኸታታሊ ፊልም በርሀ በዓል ርስቲ መበል 12 ክፋል ስዒባ ትቐርብ እያ። ብወገነይ ግን ሰላም።